እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብልኳስ እንታይ እዩ ፍጥረትካየ? ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ EMN ከመይ ቀኒኹም? ኣዚና ኢና ነፍቅረኩም። ንሎሚ ከም መቐጸልታ ናይቲ ኣብ ዝተፈላለዩ ኩርናዓት ዘተኮሩ፣ ማለት ኣብ ታሪኻውን ማሕበራውን ትሕዝቶታት ሒዝናልኩም እንመጽእ መቐጸልታ ናቱ ዝኾነ ዘሕብን ሰንሰለታዊ ድርዒ ወለዶታት ብዝብል እሾኽ ብብልሓ ትፍጠር ዝሕመረቱ ዛዕባ ኣመልኪትና ኣልዒልና ኣብ መስመር ተረኺብና ኣሎና። ዝኸበርኩምን ዝኸበርክንን ተኸታተልትና፣ ከም ዝፍለጥ ኣብ ትሕቲ ዝኾነ ይኹን ኩነታት ታሪኽ ኤርትራ ታሪኽ መንእሰያት እዩ። እዚ ማለት ወለዶታት ኣርባዓታት ልክዕ ንምዃን መንእሰያት ኣርባዓታት ሓምሳታት ብሃገራዊ ፖለቲካዊ ምንቅስቓስ ናይ ባዕሎም ታሪኽ ሰሪሖም ዓለም ምስማዕ ኣብያ ኣብቲ ድሕሪኡ ዝተላዕለ ቅሉዕ ብረታዊ ሃገራዊ ቃልሲ ድማ መንእሰያት ስሳታት ሰብዓታት ሰማንያታት ኣብቲ ህይወታዊ መስዋእቲ ዝሓትት ነዊሕን መሪርን ቃልሲ ተሳቲፎም ንግዝእቲ ኤርትራ ካብ መንጋጋ ጸላእቲ ሓራ ብምግባር ሃንቀውታ ዘመናት ህዝቢ ኤርትራ ዝነበረት ናጽነት ብኽቡር ጽራር ደሞም ኣረጋጊጾም። ወለዶታት ወይ ድማ መንእሰያት ሱሳታት ድማ ከም መቐጸልታ ናቱ ነታ ዝተረጋገጸት ናጽነት ብምዕቃብን ብምልማዕን ጅግንነታዊ ታሪኽ ኣያታቱ ብምድጋም ናይ ባዕሉ ታሪኽ እውን ደጊሙ ወይ ድማ ሰሪሑ። እቲ ዘገርም ሕጂ እውን ኤርትራ ማዕረ ክንደይ ዝተባረኸትን ዕድለኛን ሃገር ምዃና ብዘረጋግጽ ፍጻመ ብፍቕሪ ሃገር ዝነድድ ታሪኽ ድማ ዝሰርሕ ዋርሳይ ዝወለዶ ዋርሳይ ኣፍርያ ምህላዋ እዩ። ደጊምኩም እሞ ኣስተማቕርዋ ዝኸበርኩም ተኸታተልትና። ዋርሳይ ዝወለዶ ዋርሳይ። ኣዝዩ ዝገርም ፍጻሜ ታሪኽ እዩ ተኸታተልትና። ንሎሚ ኣብዚ ዛዕባ እዚ ብምትኳር ሓንቲ ጋሻ ኢና ሒዝናልኩም መጺና ዘለና። ኣብዛ ዝተጠቕሰት ፍልይቲ ነጥቢ ማለት እዩ። ዋርሳይ ዝወለዶ ዋርሳይ ወይ ድማ ዋርሳይት ዝወለደታ ዋርሳይት ወይ ድማ ዋርሳይ ዝወለዳ ዋርሳይት ብዝደለኹም ኩርናዕ እናተርጎምኩም ናብቲ ኩርናሉ ዘለና ዛዕባ ክትከዱ ኢኹም። ስለዚ ብቐጥታ ናብ ጋሻና ከብለኩም ምሉእ ስማ ሓቢርና ናብ ምሉእ ዕላልና ክንኣቱ ኢና። ሕራይ መጀመርያ ጋሻና እንቋዕ ደሓን መጻኺ። እንቋዕ ደሓን ጸናሕካ ዮናስ። መጀመርታ ነዚ ዕድል ዝሃብካና ኣዝየ የመስግነካ። ሽመይ ራህዋ ርእሶም እበሃል። ኣብ ኣስመራ ተወሊደ ዓብየ። ኣብ ሚኒስትሪ ዕዮን ማሕበራዊ ድሕነትን ከኣ እሰርሕ ኣለኹ ማለት እዩ። እስከ ራህዋ፣ ኣብዚ እዋን እዚ ጓል ክንደይ ዓመት ኢኺ ዘለኺ? ሕጂ ኣብዚ እዋን እዚ ጓል 25 ዓመት ኮይነ ኣለኹ። ኣብ መበል 25 ዙርያ ሃገራዊ ኣገልግሎት ከኣ ንሳዋ ወሪደ ማለት እዩ። ጽቡቕ። ታሪኽ ኤርትራ ታሪኽ ሰንሰለታዊ ቀጻልነት ወለዶታት እዩ እሞ፣ ካብቲ መጀመርያ መሰረት ወይ ድማ መንቀሊ ናይቲ ታሪኽ ተበጊስና እስከ ዕላልና ክንጅምሮ እሞ፣ በቲ ናይ መጀመርያ ታሪኽ ክጅምርልና። ታሪኽ ኤርትራ ከመይ እዩ? ኦኬ። ሕራይ ዮኒ። ሕሉፍ ታሪኽ ህዝቢ ኤርትራ ንድሕሪት ምልስ ኢልና እንተ ደኣ ርኢናዮ፣ ሻማ ሳላ ዝበለላ ነዛ ሃገር እዩ ከም ህዝብን ሃገርን ቀጻልነቱ ኣውሒሱ ዝነብር ዘሎ እምበር፣ ብዝተፈላለዩ ገዛእቲ፣ ማለት ብወራራት መሳፍንቲ ትግራይ፣ ጣልያን፣ እንግሊዝ፣ ግብጻውያን ዝተፈላለየ መሪር መግዛእቲ የሕሊፉ እዩ ህዝቢ ኤርትራ። ቅድሚ መግዛእቲ ጥልያን እንተ ደኣ ተዓዚብና ሕጂ፣ ብወረርቲ መሳፍንቲ ትግራይ ዝግበር ዝነበረ ኣዝዩ ኣስካሕካሒ ዘበን እዩ የሕሊፉ ህዝቢ ኤርትራ። ከም ኣብነት ሕጂ ናይ ራእሲ ኣሉላ ናይ መሳፍንቲ ትግራይ ዝገብሮ ዝነበረ ወራራት እንተ ደኣ ርኢና፣ ኣዝዩ ክፉእ ዘበን፣ ኣዝዩ ግዳይ ስደትን ግዳይ ሕሰምን ኮይኑ ዝሓለፈሉ እዋን እዩ ህዝቢ ኤርትራ ማለት እዩ። ምኽንያቱ ከም ኣብነት ራእሲ ኣሉላ ዝገብሮ ዝነበረ ከም ኣብነት ወራራት እንተ ደኣ ርኢና፣ ኣዝዩ እቲ ናቱ ንህዝቢ ኤርትራ ብዛዕባ ስደት፣ ግዳይ ስደት፣ ግዳይ ጥሜት፣ ግዳይ ሕሰም ዝተፈላለየ ሽግራትን ኮይኑ እዩ። ንኣብነት ኣብ ከባቢ ዓሳውርታይ፣ ኣብ ሮብሮብያ ዝበሃል ሓደ መዓልቲ ኣብ ዘጥቅዖ እዋን ማለት እዩ። ራእሲ ኣሉላ ብገዚፍ ሰራዊት ተሰንዩ ነቲ ህዝቢ ኣጥቂዕዎ፣ ህዝቢ ግን መኪቱ ስዒርዎ። ተመሊሱ ራእሲ ኣሉላ ንዊዓ ኣብ ዘጥቅዓ እዋን ከኣኒ እቲ ህዝቢ ሳሆ ተዋዳዲቡ ብዝበለጸ ኣጥቂዑ ንድሕሪት መሊስዎ እዩ። ግን ህዝቢ ኤርትራ ወላ ኣብቲ ሽዑ እዋን ይምክት እኳ እንተነበረ፣ ግን ጥርኑፍነት ዝበሃል ስለ ዘይነበሮ፣ በብኸባቢኡ ደኣ እምበረይ ብሃገር ደረጃ ሓሲቡ ስለ ዘይምክት ዝነበረ ግን፣ እቶም ጸላእትና ክፉት ቦታ ይረኽቡ ነይሮም ማለት እዩ። ብተመሳሳሊ እውን ኣብ 1888 ማለት እዩ፣ ንህዝቢ ኩናማን ናራን ብገዚፍ ሰራዊት ተሰንዩ ራእሲ ኣሉላ ንሸውዓተ መዓልቲ ማለት እዩ ብዘይ ንሕስያ ነቲ ህዝቢ ኣጥፊእዎ፣ ዓድታቱ ኣንዲድዎ፣ ግዳይ ጥሜት፣ ግዳይ ስእነትን ከም ዝኸውን ገይርዎ። ህዝቢ ኤርትራ ድማ ኣዝዩ ዘስካሕክሕ ዘበን እዩ ሓሊፉ ማለት እዩ። ስለዚ ህዝብና ኣዝዩ ጸዋርን ዓቃልን ስለ ዝኾነ እምበር ብዝተፈላለዩ ወራራት ኣዝዩ ዘስካሕክሕ ግዜን ኣዝዩ ዘስካሕክሕ ዘበንን እዩ ሓሊፉ። ካብዚ ናብ ሓድሽ መግዛእቲ ጥልያን እዩ ኣትዩ ማለት እዩ። መግዛእቲ ጥልያን ከኣኒ እንተ ደኣ ርኢና ካብ ጸለምቲ ገዛእቲ ናብ ጸዓዱ ገዛእቲ እዩ ተቐይሩ እምበር ኩሉ ግዜ ገዛኢ ገዛኢ ምዃኑ ኣይተርፎን እዩ ማለት እዩ። ኣተሓሳስባ ህዝቢ ኤርትራ ድማ ካብዚ እዩ ሕጂ እንዳተመሓየሸ ዝመጽእ ዘሎ ማለት እዩ። ጥርኑፍነት እንተ ደኣ ገይሩ፣ ኣብ ማሕበራት እንተ ደኣ ተወዲቡሲ ዝኾነ ነገር ለውጢ ከም ዘምጽእ ስለ ዝኣምን ማለት እዩ። ኣብ ዝተፈላለየ ማሕበራት እዩ ክጥርነፍ ጀሚሩ። ከም ኣብነት ኣብቲ ሽዑ ዝምስረታ ዝነበራ ማሕበራት ተሪኢና ቀጽሪ ንናጽነት፣ በዓል ሓራካ ገለመለ ዝኣመሰላ ዝምስረታሉ ዝነበራ ኤርትራ ንኤርትራውያን ማሕበር ሸውዓተ ገለ ዝበሃላ ማለት እዩ። ሕጂ ከም ኣብነት ናይ ቀጽሪ ናጽነት ወሲድና ክንርኢ እንተ ደኣ ኮይና ኣብ 1 ጥሪ 1950 ኣብ ዝተመሰረተትሉ እዋን ማለት እዩ። ኣብቲ እዋን ሓንቲ ኤርትራ ትብል ጋዜጣ ወግዓዊት ልሳን ናይታ ውድብ ኮይና ኣብ ዝተመስረተትሉ ራእሲ ተሰማ ኣስመሮም ሓደ ቃል ተዛሪቡ ነይሩ። እንታይ ኢሉ ንሱ? ናጻን ሓራን ብደቀባት እትመሓደር ኣድልዎን ዓመጽን ዘይብላ ኤርትራ ንምምስራት ኢና ንጽዕር ዘለና ኢሉ። ሕጂ እንታይ እዩ? ህዝቢ ኤርትራ እንተ ደኣ ተጠርኒፉ፣ እንተ ደኣ ተዋዳዲቡሲ ሓደ ለውጢ ከም ዝመጽእ ኣሚኑ እቲ ፖለቲካዊ ኣተሓሳስብኡ ስለ ዝቐየረ ማለት እዩ። ብድሕሪኡ እዚ ብዕለት 10 ወርሒ 2950 ካልኣይ ዋዕላ ኣብ ደቀምሓረ ኣብ ዝገበሩሉ እዋን ማለት እዩ፣ ፕረዚደንት ናይታ ማሕበር ራእሲ ተሰማ ኣስመሮም ኮይኑ ተመሪጹ። ብድሕሪኡ ምኽትል ዋና ጸሓፊ ኣቦና ወልደኣብ ወልደማርያም፣ ዋና ጸሓፊ ከኣ ሸኽ ኢብራሂም ሱልጣን ኣብ ዝተመረጹሉ እዋን ሓንቲ ቃል ኣዝያ ደስ ትብለኒ ቃል ተዛሪቡ ነይሩ ክቡር ኣቦና ሸኽ ኢብራሂም ሱልጣን ማለት እዩ። እንታይ ኢሉ ንሱ? ብሕልፊ ከኣ ንመንእሰያት ማለት እዩ። ኣቱም መንእሰያት ደቂ ኤርትራ፣ ናጽነት ሃገርኩምሲ ንዓኻትኩም እዩ እምበር ደጊም ንሕና ሸምጊልና ኢና። ደጊም እውን ሓለፍቲ ኢና። ስለዚ ናጽነትኩም እንተ ደኣ ተረኺቡ ንዓኹም ክሕሸኩም እዩ። ናጽነት እንተ ደኣ ተዘይተረኺቡ ግን ንዓኹም እዩ ዝጎደኩም። ስለዚ ስለ ርስትኹምን ስለ ናጽነትኩምን ስለ ዛንታ ኣቦታትኩምን ኢልኩም ኣብዚ ንምስርቶ ዘለና ገድሊ ተጸንበሩ ኢሉ ጻውዒት ገይሩ ማለት እዩ። ህዝቢ ኤርትራ፣ መንእሰይ ኤርትራ ግን እንታይ እዩ ገይሩ ሽዑ? ነዚ ጻውዒት እዚ ሰሚዑ ፖለቲካዊ ኣተሓሳስብኡ ንቕሓት ስለ ዝደለበሉ ኣብዘን ዝተፈላለየ ማሕበራት ክጥርነፍ ጀሚሩ ማለት እዩ። ካብዚ ከኣኒ እቲ ናይ ሰውራ ምቅልቓል ተጀሚሩ። ጽቡቕ። ኣብ ግዜ መሳፍንቲ ትግራይ ዝነበረ ታሪኽ ህዝቢ ኤርትራን ድሕሪኡ ድማ መግዛእቲ ጣልያን ምስ መጸ ድማ ህዝቢ ኤርትራ ዘሕለፎ ስቓይን ዘንጸባርቆ ናይ መኸተ ሓይልን ክትገልጹልና ጸኒሕኩሞ ራህዋ። ድሕሪኡ ዝቐጸለ ቃልሲ ህዝቢ ኤርትራ እንታይ ይመስል? ናብ ሱሳታት ኣእቲኽና ኣለኺ። ካብቲ ፖለቲካዊ ምንቅስቓስ ህዝቢ ኤርትራ ናብ ቅሉዕ ብረታዊ ቃልሲ ኣትዩ ኣሎ ኣብ ሱሳታት፣ ካብቲ መጀመርያ ናይ ሱሳታት ጀሚሩ እሞ ብኸመይ ቀጺሉ እቲ ቃልሲ? ሕጂ ኩሉ ግዜ ንኤርትራ ከም ኩዕሾ እንዳተቐባበሉ እንድዮም ካብ መግዛእቲ ናብ መግዛእቲ ምጺኦማ ዝተፈላለዩ ገዛእትን ወረርትን ማለት እዩ። ካብዚ ንንየው ህዝቢ ኤርትራ እንታይ እዩ ፖለቲካዊ ንቕሓቱስ ኣማዕቢሉ ክብለካ ጸኒሐ ነይረ። ኣብ 1961 ሕጂ ብኣቦና ኢድሪስ ዓዋተ ፈላሚት ሽግ ሰውራ ኣብ ዝተወልዐትሉ ወይን ነጥበ መቐይሮ ዝገበረት ዕለት እያ ኣብ ታሪኽ ህዝቢ ኤርትራ። ቅድሚኡ ግን ዝበዝሕ እንተርኢና ዮኒ ኣብ ኣርባዓታት ጠለብ ዝበዝሕ ህዝቢ ኤርትራ ናጽነት እዩ ነይሩ። ግን ኣብቲ ሽዑ እዋን ሓያላን ዝበሃላ ሃገራት ዝነበራ ንረብሓታተን ንስለ ረብሓታተን ብዝብል ኩለን ናጽነተን እንዳተዋህባ ከለዋ ንህዝቢ ኤርትራን ንኤርትራን ግን ናጽነቱ ንኸይወሃብ ተነፊግዎ። እወ። ስለዚ ህዝቢ ኤርትራ እንታይ እዩ ገይሩ? ካብዚ ኣብ 1961 ብረታዊ ቃልሲ ምስ ጀመረ ብምስምስ ናይ ኣሜሪካን ሰዓብታን ብስም ፈደሬሽን ማለት እዩ ተቓዳዲሞም ንህዝቢ ኤርትራ ክጎብጥዎ እዮም ተበጊሶም። ሕጂ ፈደሬሽን ምስ ተመስረተ ሕጂ ብዘይ ድሌቱ ብዘይ ተጸበየ ሽዑ ኣብ ክቡር ኣቦና ወልደኣብ ወልደማርያም ዓቢ ጥልመት ኢሉ ዝተዛረበሉ እዋን እዩ። ብስም ምስምስ ፈደሬሽን ንኤርትራ ኣብ ዘይ ድሌታ ምስ ኢትዮጵያ ቆሪኖማ ማለት እዩ። እዚ ወዲ ከምዚ ምስ ኮነ ዝተፈላለዩ ተቃውሞታት የርኢ ነይሩ ህዝቢ ኤርትራ። ምንቅስቃስ ናይ ተማሃሮ ነይሩ፣ ናይ ሰራሕተኛታት ነይሩ፣ ዝተፈላለየ መኸተ ይገብር ነይሩ እዩ ብዓቕሙ። ግን እዚ ብሰላማዊ መንገዲ እዩ ዝገብር ነይሩ። ዳሕራይ ኣብ 1961 ብረታዊ ቃልሲ ምስ ተጀመረ ኩሉ እቲ ህዝቢ ሃሙን ቀልቡን ሓሳባቱን ናብቲ ዝጅመር ዝነበረ ቃልሲ እዩ ገይሩ። ልክዕ ኣብ ዓመት ናይ ምጅማር ብረታዊ ቃልሲ ፈደረሽን ክፈርስ ተደልዩ ማለት እዩ። ንሽሙ እዩ ፈደረሽን፣ ኣብ 62 ንሽሙ እዩ ፈደረሽን ነይሩ እምበር ጎበጣ እዩ ከዓ ነይሩ ብሪኦ ማለት እዩ። ሽዑ እቲ ፈደረሽን ክፈርሰሉ ዝተገብረ ምኽንያት ከዓኒ ቃልሲ ህዝቢ ኤርትራ ንኢትዮጵያ ብጣዕሚ ኣሻቒልዋን ኣርዒድዋን ማለት እዩ። ቃልሲ እንተ ደኣ ጀሚሩ እዚ ህዝቢ እዚ እቲ ድሌተይን እተን ሓያላን ሃገራት ዝለኣኽኦ ከም ዘየተግብር ህዝቢ ኤርትራ ሓንሳብ ቃልሲ እንተ ደኣ ጀሚሩ ሲ ኣብ ዝለዓለ ደረጃ ክበጽሕ ምዃኑ ስለ ዝፈለጠ ጌና ኣብ ዕሸል ዕድሚኡ ከሎ እቲ ቃልሲ ንኽትቆጽ እያ ተበጊሳ ማለት እዩ። እዚ ሕጂ ኣብ 62 ብምሉኡ ኣብ ሙሉእ ኤርትራ እንዳዘወሩ እቶም ኢትዮጵያ ማለት እዩ። እምቢ ያለው ሰው ጥይት አጉርሰው ገለ እንዳተባህለ ማለት እዩ። ንህዝቢ ኤርትራ ከርዕድዎ፣ ንኤርትራ ጨቢጠያ እየ እንዳበሉ ብዙሕ ነገር ከፈራርሑ ኣብ ዝጀመረሉ እዋን፣ ህዝቢ ኤርትራ ግን ሃሙን ቀልቡን ንሰውርኡ ከጎልብት፣ ንሰውርኡ ክዕቢ፣ ኩሉ ናብ ቃልሲ ተበጊሱ ማለት እዩ። ኣብዚ ኸኣ ሽዑ እቲ ኩሉ ነገር ሽግርን ሓሊፉ ዝመጸ ህዝባዊ ግንባር ተወሊዱ ማለት እዩ። ኣብ ውሽጢ ህዝባዊ ግንባር ከኣ ተጋዳላይ ማለት እዩ። ሕጂ ተጋዳላይ እንተ ደኣ ርኢና፣ ኣዝዩ ብዙሕ ጽንኩር ኩነታት እዩ ሓሊፉ። ወላ ብኣና ክግለጽ እውን ኣዝዩ ከቢድ እዩ። ተጋዳላይ ታሪኹ ክትገልጽ እንተ ደኣ ኮንካስ ከምዚ ቁሩብ ዘፍከስኳዮ ነገር ኮይኑ ይስምዓካ። ምኽንያቱ እቲ ዝገበሮ ጅግንነት፣ እቲ ዝገበሮ፣ እቲ ዝሓለፎ ሽግራት፣ እቲ ዝሓለፎ መስገደላት፣ እቲ ዝሓለፎ መሪር ኩነታት ብኣና ብልሳንና ጥራይ ክግለጽ ቁሩብ የሰክፈካ ስለ ዝኾነ ማለት እዩ። ሕጂ ተጋዳላይ ሓንቲ ቃል ከማን ኣላ ክትገልጻ ትኽእል። ናይ ወዲ ትኹል፣ ክቡር ኣቦና ወዲ ትኹል፣ "እንታይ ፍጥረትካ ተጋዳላይ ዝብሉኻስ እንታይ ፍጥረትካ?" ኢሉ ነይሩ። ብልክዕ እሳ ኮይና ትገልጾ ትስምዓኒ። ተጋዳላይ ከማና እዩ ሰብ፣ ስጋ ዝለበሰ ሰብ፣ ግን ስጋ ዝለበሰ ሰብ እውን ክጻወሮ ኣብ ዘይትግምቶ መድረኽ እዩ። ኣብ ሓጺን፣ ምስ ሓዊ፣ ኣብ ሓዊ እንዳተጠብሰ፣ ምስ ሓጺን እናተራጸመ፣ ጥሜትን ጽምእን ኣዝዩ ሰብ ይኹን ባህሪ ዝሰርሖ መስገደላት ሰጊሩ፣ እቲ ዘይከኣል ዝመስል ብስኒ ምንካስ ሰጊሩ ማለት እዩ። ኩሉ ሳላ ጥሙር ሓፋሽ፣ ሳላ ብጻይነቱ፣ ቆራጽነቱ፣ ኣብ ቅኑዕ ሓዲድ መትከሉ ረጊጹ፣ ሳላ ንቕድሚት ዝሰጎመ ናጽነት ተረኺቡ ማለት እዩ። ተጋዳላይና ዝሓለፎ መስገደላት ኣዝዩ ከቢድ ነገር እዩ። ምኽንያቱ ከም ሰብ፣ እዚ ክኾነኒ እዩ ወይ ኣብ ናብራ ከምዚ እየ ኣይበለን። ምኽንያቱ ንረብሓ ሓፋሽ ብሕሱም መግዛእቲ፣ ብዝተፈላለዩ ዘስካሕክሕ ነገራት ምስ ኣጋጥሞ ካብዞም ምጉማት ኣዛብእ ከውጽኦ እዩ ንህዝቡ ንበረኻ ወፊሩ። ካብ ባዶ ተበጊሱ ማለት እዩ። ንጸላእቲ ብብረቱ ብጥየቱ ብዝብል ካብ ባዶ ተበጊሱ ኣብ ጎቦታት ሳሕል ገድሊ መስሪቱ ማለት እዩ። ኣብዚ ገድሊ ኣብ ዝመስረተሉ ሕጂ ተጋዳላይ ኩሉ ነዛ መሬት ዝሓተተቶ ዋጋ ሂቡ እዩ። ዋጋ ብዋግኡ ከማን ብዋጋ ህይወቱ። ካብ ዝኾነ ዋጋ ክትካእ ዘይትኽእል ህይወቱ ዋጋ ከፊሉ፣ እዚ ንሎሚ ነስተማቕሮ ዘለና ናጽነት ሂብና ማለት እዩ። ስለዚ ተጋዳላይ ኤርትራ ዝሓተተቶ ዋጋ ከፊልላ እዩ፣ ምስ ህዝቡ ኮይኑ ማለት እዩ። ዝያዳ ግን ንሱ ኣብ በረኻ ኮይኑ እቲ ሕሰምን እቲ ሽግርን እቲ ጸበባን እቲ ጽንኩር ኩነታትን እዩ ሰጊርልና ማለት እዩ። ንረብሓ በይኑ ዘይኮነ ንረብሓ ሓፋሽ። ብገንዘብ ኣይዕሰብን እዩ፣ ብረብሓ ኣይሰድዕን እዩ፣ ንናብራ ዝኾነ ሃንፍንፍ ኣይብልን እዩ። ንናብራ በይኑ ዘይኮነ ንረብሓ ሓፋሽ፣ ንህዝቢ ናጻ ከውጽእ፣ ንመሬቱን ንርስቱን፣ ዛንታ ኣቦታቱን ኣቦሓጎታቱን ከማልስ ኢሉ እዩ ንበረኻ ወጺልና ማለት እዩ። ስለዚ ተጋዳላይና ኣዝዩ ጽንኩር ኩነታት፣ ኣዝዩ ብዙሕ ኩነታት ሰጊሩ፣ ነታ ንምንያን ነታ ንብህጋን፣ እቲ ዝምነያን ዝብህጋን ናጽነት እዩ ኣምጺልና ማለት እዩ። ስለዚ ዝሓለፈ መሪር መዋእላት ናይ ገድሊ ኣዝዩ ፍሉይ ዘይሕከኽ ስምብራት እዩ ገዲፉ ኣብ ህዝቢ ኤርትራ። ሳላ ጥሙር ሓፋሽ፣ ሳላ ውሕሉል ውድቡ ህዝባዊ ግንባር፣ ልክዕ ኣብ ገድሊ ኮሊ ንኤርትራ መስሪትዋ፣ ሰሪሕዋ ከማረይ። ስለዚ በዚ መድረኽ እዚ ዝሓለፈ ህዝብን ሃገርን እታ ዝደልያን ዝምነያን ናጽነት ረኺቡ ኣሎ ማለት እዩ። ዝኸበርኩም ተኸታተልቲ ኤኤምኤን፣ ኣዝዩ ዝገርም ነገር እዩ። ከምቲ ኣበዋት እውን ዝብልዎ፣ ዓይንኻ መሰታኻ፣ እዝንኻ ድማ መሰታ ኣቦሓጎታትካ ዝብልዎ፣ ራህዋ ጓል 26 ዓመት እያ። ነዚ መላግቦ ድንድል ወደታት ዝኾነ ታሪኽና ግን ሓደ ብሓደ እያ ንሓድሕዱ ተዋሳስቦን በቲ ልክዕ መቓን ተምጽኦ ዘላን እሞ፣ መወከሲ ታሪክ እንታይ እዩ ራህዋ? እወ፣ እንታይ መሲልካ ዮኒ? ታሪክ ህዝቢ ኤርትራ ሰንሰለታዊ፣ ልክዕ ከም ዙረት ደም እዩ ኣብ ነፍሲ ወከፍ ኤርትራዊ ዝዘውር ማለት እዩ። ሕጂ ዛንታ ኣቦታትናን ኣቦሓጎታትናን ወላ ሓንቲ ነጋሪ እውን ኣየድልየካን እዩ። ምኽንያቱ እቲ ዝሓለፍዎ ሽግር፣ እቲ ዝሓለፍዎ መስገደላት ሕሉፉ ዝፈልጥ እዩ ናበይ ከም ዝኸይድ ዝፈልጥ። ታሪኽካ ሓድሽ ታሪኽ ድሕር ሰሪሕካ ኸኣ እቲ ዝሓለፈ ታሪኽካ ክትዕቅቦ ትኽእል ማለት እዩ። ሕሉፍ ታሪኽካ እንተ ዘይፈሊጥካ ግን ናይ መጻኢ ታሪኽ እውን ክትሰርሕ እውን ኣይትኽእልን ኢኻ። ስለዚ እንታይ ኣሎ ኣብ ብዙሕ እዚ ናይ ገድሊ ነገር ኣይተዘርዘረን ወይ ኣይተነገረን ይበሃል እዩ። ግን ኣይተነግረን ጥራይ ዘይኮነ እቲ ተጻሒፉ ዘሎ መጻሕፍቲ እውን እኹል እዩ ማለት እዩ። እሰን ብዝግባእ እንተ ደኣ ኣንቢብናየን ሕሉፍና ፈሊጥና ናበይ ከም ንኸይድ ናበይ ከም ንጓዓዝ ክንፈልጥ ኢና ማለት እዩ። ስለዚ የንብብ እየ መጻሕፍቲ ዝተፈላለየ ማለት እዩ። ሬድዮ የሰምዕ እየ። ታሪኽ ህዝቢ ኤርትራ ኸኣ ወላ ሰሚዕካ ወላ ኣንቢብካ ጥራይ ዘይኮነ ባዕሉ እውን ይቕስቅሰካ እዩ ሓንጎልካ፣ እቲ ዝሓለፈ ሽግር፣ እቲ ዝሓለፈ መከራ። ንስለይ ኣነ ኣብዚ እዋን እዚ ብሰላም ሰሪሐ ኣትየ ዝወፍረሉ ዝኣትወሉን ዘለኹ ብዋጋ መን እዩ? ብዋጋ እቶም ዝሓለፉ ሰማእትን እቶም ዝሓለፉ ወለዶታትን ማለት እዩ። 61 ክምስርትዋ ከለዉ እታ ገድልሲ ናይታ ሽዑ እዋን ዘይኮኑ ሪኦም ናይታ ንመጻኢ እዛ ሎሚ ዘለና ኤርትራ እዮም ስኢሎም ኣብ ሓንጎሎም። የዒንቲ ንስሪ ወኒኖም ኣብቲ ሽዑ እዋን ኮይኖም ሎሚ ተዘየርከብናላ መጻኢ ወለዶታት ግን ዝቐስኑላ ሃገር ክምስርት እየ ብዝብል ዕላማ እዮም ምስ ኢድሪስ ዓዋተ ክቡር ኣቦና ምስ ብጾቱ ኮይኑ ገድሊ መስሪቱ ማለት እዩ። ስለዚ ኣብ ሎሚ ኮንካ ንጽባሕ ትርኢ። ስለዚ እዞም ዝሓለፉ ወለዶታትና ዝገበርዎ ቅያን ጅግንነትን ከኣኒ ብዘይ ልብኻሲ ታሪኽካ ፍለጥ ኤርትራዊ እንቋዕ ኮንኩ ኢልካ ከም ትሕበን እዩ ዝገብረካ ማለት እዩ። ስለዚ መጻሕፍቲ የንብብ እየ፣ ታሪኽ እውን ስለ ዝሰምዕ። ጽቡቕ ራህዋ። ዝኸበርኩም ተኸታተልቲ EMN፣ ኣብቲ መእተዊ ዝበልናዮ እውን ኤርትራ ዕድለኛ ሃገር ዝበልናዮ ካብዚ መሰረት እዚ ብምብጋስ ኢና። ኤርትራ እናሻዕ ብዝወራረስ ወለዶ ታሪኹ ዝፈልጥ፣ ታሪኽ ምፍላጥ ጥራሕ ዘይኮነ ድማ ታሪኽ ኣየታቱ ዝደግምን ዝሰርሕን ወለዶ እናፍረየት እናውረሰት ብዝኸይድ መጠን ስለ ዝኾነ እታ ከምኡ ዝበልና። ሕጂ ድማ ዋርሳይ ዝወለዶ ዋርሳይ፣ ዋርሳይ ዝወለደታ ዋርሳይ ድማ ከም ትከታተልዎ ዘለኹም ነቲ ታሪኽ ልክዕ ልክዑ እናምፀ ኣብ ኣሰር ቀዳሞት ኣያታት ብምርጋፅ ዝኸይድ ዘሎ ወለዶ ማዕረ ክንደይ ይፈሪ ከም ዘሎ ዘረጋግፅ ፍጻሜ እዩ። ንባዕላ ራህዋ ጓል ስውእ እያ። ኣቐዲምኪ እውን ካብቲ ናይ ዝቐጸለ ሰንሰለታዊ ቃልሲ ናጽነት እውን ከም ዝበጻሕና ገሊጽክዮ። ድሕሪ እቲ ዝቐጸለ ሰንሰለታዊ ቃልሲ እሞ ድሕሪ ናጽነት ዝተረከበ ወለዶ 90ታት እሱ ኸ እንታይ ግደ የበርኪቱ ንኤርትራ? ቅድሚኡ ግን ዮኒ እንታይ ክብል ምደለኹ፣ ዓንተወይሲ ሓንቲ ርእስቲ ኣምጺኻ ነርካ ጽብቕቲ፣ እሾኽሲ ብብልሓ ትፍጠር ኢልካያ። እሾኽ ወላ ብብልሓ ትፈጠር፣ ደቂ ሰባት ግን ብብልሕና ኣይኮንናን ተፈጢርና። እንታይ ደኣ ኣብ ህይወትና ብዘጋጥሙና መሰናኽላትን ሽግራትን ኢና ዝያዳ በሊሕና ከም ንወጽእ ዝገብሩና። እናተበረድና ንወጽእ። ንወጽእ፣ እወ። ሕጂ ህዝቢ ኤርትራ እንታይ እዩ ብዝተፈላለየ ሽግራትን መሰናኽላትን ስለ ዝሓለፈ ዝያዳ በሊሑ፣ ጥምረት ይሕይሉ፣ ብሉጽን ኣብ ዓወቱ ከኣኒ ግድን ዝበጽሕን ኮይኑ ማለት እዩ። ስለዚ ህዝቢ ኤርትራ እቲ ዝመጾ ብድሆታትን መሰናኽላትን ናብ መምሃሪ ዕድላቱ እንዳቐየረ ዝመጸ ህዝቢ ስለ ዝኾነ፣ ናጽነቱ ክጭብጥ ኣይተጸገመን፣ ወላ መሪር ኩነታት እንተሓለፈ ማለት እዩ። ብድሕሪ እዚ ናጽነትና ረኺብና ናብ ልምዓት ኣብ ዝተበገስናሉ፣ ሕድሪ ስውኣትና ብልምዓት ክንድብስ ኣብ ዝጀመርናሉ ግዜ ማለት እዩ፣ ናጽነትና ክወሓጠሎም ዘይከኣሉ ሓንኮልቲ ብርሃን፣ ቀበርቲ ቃል ኪዳን፣ ዝበልዑሉ ጻሕሊ ዝሰብሩ እሾኽ ዝኾኑ ጎረቤት ዝተፈላለየ ተጻብኦታትን ወራራትን እዮም ኣካይዶምልና። እዚ ኸኣ ህዝቢ ኤርትራ ዳግማይ ብሉጻት ዋጋ ደቁ ከፊሉ እዩ ናጽነት ዳግማይ ናይ 7 ዓመት ዘይኮነሲ ዘለኣለማዊትን ነባሪትን ምዃና ደጊሙ ኣመስኪርልና ማለት እዩ። ስለዚ ህዝቢ ኤርትራ ኣብዚ ናይ 100 ዓመታት እንተ ደኣ ርኢናዮ ካብ መኸተ ናብ መኸተ እናተሰጋገረ ዝመጸ ሓላል ህዝቢ እዩ። ስለዚ ካብ መኸተ ናብ መኸተ እንዳተሰጋገረ ንተጻብኦታትን ንብድሆታቱን ናብ ዕድላቱ እናቐየረ ዝመጸ ህዝቢ ስለ ዝኾነ ድሕሪ ናጽነት ዝመጸና ተጻብኦታትን ወራራትን እውን ብተመሳሰሊ እዩ ኣፍሺልዎ ማለት እዩ። ኣብዚ ግን በዓል ወያነን ሰዓብቱን እቶም ሓያላን ዝበሃላ ሃገራትን እዚ ክርድእዎ ኣይከኣሉን። ብዙሕ ስለ ዝዛረቡ ወይን ብዙሕ ስለ ንዓለም ከምዝን ከምዝን ኢሎም ስለ ዝበሉ ከም ሓያላት ኮይኖም ነብሶም ይዕሽዉ ይኾኑ እዮም። ህዝቢ ኤርትራ ግን ኣብ ዘረባ ዘይኮነ ሰሪሑ እዩ ዘእምን፣ ኣብ ተግባር እዩ ዘርኢ ማለት እዩ። ስለዚ ናጽነቱ ብዋጋ ቀሊል ኣይኮነትን ወይም ብትካቦ ኣይኮነትን መጺኣቶ። ዋጋ ብሉጻት ደቁ ከፊሉ፣ ሰንኪሉ፣ ተሰዊኡ፣ ብዙሕ ነገር ዋጋ ግዳይ ስደትን ግዳይ ዝተፈላለየ ሽግራትን ኮይኑ እዩ ኣምጺዋ። ነዛ ከምዚኣ ኢላ ዝመጸት ናጽነት ግን ስቕ ኢሉ ኣይኮነን ኣሕሊፉ ክህባ። ንዘለኣለም ነባሪትን ቀዋሚትን ዋጋ ብሉጻት ደቁ ከፊሉ እውን ከምጽኣን መሊሱ ንዘለኣለም ከውሕሳን ምዃኑ ደጊሙ ኣመስኪሩሎም ማለት እዩ። ስለዚ ስጋብ እዚ ሕጂ እዋን ወለዶ ዋርሳይ እውን ተኣምር እዩ ሰሪሑ፣ ኣብ ጎኒ ኣዩኡ ይከኣሎ ኮይኑ ማለት እዩ። ይከኣሎ መሪር ዋጋ ነዛ ካብ ባዶ ዝተበገሰት ኤርትራ ናጽነት ኣረኪብዎ። ዋርሳይ እውን ብተመሳሳሊ ማለት እዩ። ኣብዘን ዝሓለፋ ሰለስተ ወራራት ይኹን ብድሕሪኡ ዝመጸ ተጻብኦታት ኣብ ጎኒ ይከኣሎ ኣቦኡ ኮይኑ ነቲ ዝነበረ ታሪኽ ኣቦታቱን ኣቦሓጎታቱን ብናቱ ሓድሽ ታሪኽ መስሪቱ ኣዝዩ ዘደንቕን ዘሐብንን ታሪኽ እዩ ሰሪሑ። ስለዚ ዋርሳይ እውን ልክዕ ከም ኣዩኡ ይከኣሎ ወሪሱ ነታ ሃገር ኣውሒስዋ፣ ቀጻልነታ ኣረጋጊጽላ። ኤርትራ ንኤርትራውያን ጥራይ ምዃና እውን ደጊሙ ኣመስኪሩ እዩ ማለት እዩ። ዓለም ጸማም እዝኒ ስለ ዝሃበቶ ጥራይ፣ ክትርድኦ እውን ስለ ዘይከኣለት ጥራይ እቲ ሽግር ዘሎ እምበረ፣ ህዝቢ ኤርትራሲ ካብ ጥንቲ ጥቅምቲ ጀሚሩ ብጽፍሩ ብቕልጽሙ ካብ ዝኾነ ኣካል ወይ ካብ ዝኾነ ሓገዝ ከይተጸበየ ማለት እዩ። ወላ ኣብቲ ዝኸፍአ ኩነታት፣ ወላ ኣብቲ ዝጸንከረ ኩነታት፣ ንሱ ብንሱ ርእሰ ምርኮሳ ዝሕላገቱ ባህሊ ኣጥርዩ፣ ኣብ ሓድነቱ ጥምረቱ ንዝኾነ ጸላኢ ክፉት ቦታ ከይሃበ፣ ኣብቲ ዝደልዮ ኣብ ቅኑዕ ሓዲድ መትከሉ፣ ልዕሊ ኩሉ እዚ ከኣኒ ቅኑዕ ውዱብ፣ ጽኑዕ መሪሕነት፣ ኣብ ምስጢር ዓወት ህዝቢ ኤርትራስ ኣብ ዕላምኡ ስለ ዝጸንዕ እዩ። ኣብ ዕላምኡ ስለ ዝጸንዕ ጥራይ ዘይኮነ ከኣ ኣብ ቅኑዕ ሓዲድ መትከሉ ረጊጹ፣ ንሓደ ንጹርን ዕላማን ራእይን እዩ ዝብገስ። ንሳ ከኣኒ ናጻን ሓራን ኤርትራ፣ ባዕሉ ዘመሓድራ ኤርትራ እዩ ዝደሊ። ስለዚ ቅኑዕ ውድብን ቅኑዕ መሪሕነትን ብሱል ህዝብን ስለ ዘለዋ ድማኒ ደጊም ዝመጸና ወራራትን ንዝመጽእ ዝኾነ ተጻብኦታትን ኤርትራዊ ድሕር ከም ዘይብል ደጊሙ ኣመስኪሩ እዩ። ንዘለኣለም እውን ከምኡ እዩ ማለት እዩ። ንስኺ ራህዋ፣ ከምዚ ቅነ ኣልዒልናያ ዘለና ነጥቢ፣ ወለዶ ዋርሳይ ንብል፣ ዋርሳይ ዝወለዶ ዋርሳይ ድማ ንብል ኣለና። እዚ ከምዚ ዓይነት መላግቦ ድንድል ወለዶታት ብኸመይ ትገልጽዮ ብወገንኪ? ኣቐዲምኪ እንታይ ክትብሊ ጸኒሕኪ? ዋርሳይ እውን ኣብ ጎኑ ኣያኡ ይከኣሎ ብምዃን ሓደ ዘሕብን ታሪኽ ሰሪሑ፣ ንወያነ ናይ ታሪኽ ቅጽዓት ቀጺዑ፣ ናብቲ ልክዕ ንኤርትራ ናብ መስመራ ኣትሒዙ፣ ሕጂ ድማ ኣብ መንገዲ ልምዓትን ጎደና ዕቤትን ኣብ ምጉዓዝ ይርከብ ኣሎ ኢልክና እሞ፣ ብኸመይ ኢኺ ትገልጽዮ ነዚ ቀዲመ ዝጠቐስኩዎ ነጥቢ? እወ፣ እንታይ መሲልካ ዮናስ? ዋርሳይሲ ናይ ይከኣሎ ብኡ ወሪሱ ኢልና። ይከኣሎ ካበይ ኣምጺእዎ እቲ ትብዓት ወይ እቲ ጅግንነት? በቲ ሽዕኡ ዝነበረ ማራ ክቱር መግዛእቲ፣ ጭፍጨፋ፣ ዝተፈላለዩ ሽግራት ማለት እዩ። ካብኡ ዝያዳ በሊሑ ገድሊ መስሪቱ ናጽነት ኣምጺኡ። ዋርሳይ ከኣ ብልክዕ ብተመሳሳሊ እቲ ዝሓለፎ ይከኣሎ፣ እቲ መሪር ኩነታት፣ እቲ ጽንኩር ኩነታት፣ እቲ ዝሓለፈ ሽግርን መከራን ስለ ዝረኣየ፣ ነዛ ሃገር እዚኣ ብኸምዚ ዝተዋህበትና ሃገር ከውሕሳ እየ ኢሉ። እዚ ናይ ሕጂ ድማ ወዲ ዋርሳይ እዩ። ኣብ ህንጸት ሃገር፣ ኣብ ዝተፈላለዩ ተጻብኦታት ኣብ ዝመጸና ዘሎ እውን ወለዶ ዋርሳይ ዝወለደ እዩ ሕጂ። ታሪኽ ኤርትራዊ ሰንሰለታዊ፣ በቃ እንዳተተሓሓዘ እዩ ዝኸይድ። ታሪኽ ብሓድሽ ታሪኽ እንዳተደርዐ፣ እቲ ዝሓለፈ ታሪኽና ብሓድሽ ታሪኽ እንዳተሰርሐ፣ ኣዝዩ ጅግንነታዊ፣ ኣዝዩ ዘስደምም ነገር እዩ ዝፍጸም ዘሎ ማለት እዩ። ምኽንያቱ ኤርትራዊ ኩሉ ግዜ ንሃገሩን ንርስቱን ንመሬቱን ኣለኹልኪ እዩ ዝብላ። ንሃገርካ ከኣ ኣለኹልኪ ተዘይልካ ትርጉም የብሉን። ምኽንያቱ ኣብ ዓለም ምንባርካ ለውጢ ከተተኣታቱ፣ ሓድሽ ታሪኽ፣ ጽቡቕ ሽምን ከተትርፍ እንተ ደኣ ኮይንካ፣ እስኻ እውን ብዝግብኣካ ዓቕምኻ ከተበርክት ኣለካ። ነቲ በዚ ክቡር ዋጋ ዝመጸት ሃገርና እንታይ ክንገብረላ ኣለና ወይ እንታይ ክንሰርሓላ ኣለና ክትብል ኣለካ። እዚ ክትብል ተኾንካ ሕሉፍካ እንተ ደኣ ፈሊጥካ እዩ። ህዝቢ ኤርትራ ድማ ኩሉ ሕሉፉ ይፈልጥ እዩ። ጅግንነቱ ይፈልጥ እዩ። ጸላእትና ዝገበሩልና ግፍዕታት ኣዝዩ ዘስካሕክሕ ነገር እዩ። ቅድሚ ኣብ በዓል ደርጊ ዝነበረ ጥራይ ዘይኮነሲ፣ ድሕሪ ናጽነት ዝመጸና ወራራት እንተ ደኣ ርኢና እውን፣ ኣብ ሓንጎልና ዘይሃስስ ስምብራት እዩ ገዲፍልና። ከም ኣብነት ወያነሲ፣ በጀካ እቲ ሕሱር ተግባራቱ ማለት እዩ። ስደተኛታት ሕብሪ ዓይንኹም ደስ ኣይበለንን ኢሉ ሰጒጉ፣ ዝተፈላለየ ግፍዕታት ገይሩ እዩ። ህዝባዊ ግንባር ዓቕሊ ስለ ዘለዎ ስቕ ኢሉ ማለት እዩ። ልዕሊ ኩሉ ግን ሰብ ምስ ከምኡ ሰብ ጥራይ እዩ ዝበኣስ። ዝጨከነ መራሒ ብዓለምሲ ሂትለር ክበሃል ንሰምዕ ኢና። ልዕሊ እዚ ግን ወያነ እንቲ ዝበሃል ኣብቲ ታሪኽ እቲ እውን፣ ማለትሲ ድሕር ትብለሉ ኣይኮነን። ሰብ ንኸምኡ ሰብ ጥራይ እዩ ዝበኣስ፣ ወይ ንኸምኡ ሰብ እዩ ኲናት ዝገብረሉ። ወያነ ግን ነቶም በጅኡን ሓንጎርቱን ዝኾኑ፣ በጅኡ ዝሓለፍሉ፣ ሓጊዞም እውን ኣብቲ ጥጡሕ ነገር ዘብጽሕዎ ስዉኣት ናይ መቓብሮም ፍሒርልና ማለት እዩ። ስለዚ ኣብ ልዕሊ ህዝቢ ኤርትራ ቦታ ሕጂ በዚ ናይ ሻምቡቆ ከባቢ ማለት እዩ። ሕጂ ኣብኡ ዝፈሓሮ ስዉኣትና መቓብሮም ብጣዕሚ ንውሉድ ወለዶ ዘይሃስስ ስምብራት እዩ ዝስምዓካ ነገር ማለት እዩ ልዕሊ ኩሉ። ምኽንያቱ ስውኣትናሲ ነታ ደሞምን ኣዕጽምቶምን ከስኪሶም ዘምጽኡልና መሬትሲ በዞም ዘይጠቕሙ ሕሱራት እዮም ተፋሒሮም ማለት እዩ። ስለዚ ህዝቢ ኤርትራ ዋጋ ናይዝን ዕዳ ናይዝን ኣብ ዝባኑ ኣሎ ማለት እዩ። ስለዚ እዚ ወዲ ከምዚ ንዚ ዝሓለፈ፣ ጸላእትና ድማ ኩሉ ግዜ ንዓና ንኸጥፍኡ ንህዝቢ ኤርትራ ካብ ሱሩ ኣጥፊኦም እቲ ዝደልይዎን ዝብህግዎን ባሕሪ ኣለና፣ ዝተፈላለየ ማዕድናት ኣለና። እዚ ስለ ዘለና እዮም ከዓ እዚ ኩሉ ተጻብኦታት ዝገብሩ ዘለዉ። ስለዚ ህዝቢ ኤርትራ ዝተፈላለየ ሽግራት፣ ዝተፈላለየ መከራታት ኣሕሊፉ እዩ። እዚ ንወዲ ከምዝን እውን ሕሱር ተግባራቶም እውን ኣርእዮምና እዮም። ስለዚ እዚ ዝሓለፈ እዚ ታሪኽ እንዳተረዳእካ፣ ሕሉፍካ እንዳፈለጥካ ትኸይድ ተኾንካ፣ ወለዶ ዋርሳይ ወለዶ ጥራይ ዘይኮነስ ቀጻሊ ሕጂ ንዝመጽእ ዘሎ ወለዶታት እውን ንኤርትራ ንሪምና ኣለናልኪ ኢና ክንብላ ንዘለኣለም ማለት እዩ። ወላ ኣብቲ ዝጸንኮረ ኩነታት ኣብ ዝሓተተትና ዋጋ ክንከፍለላ ኩሉ ግዜ ድሉዋት ኢና ማለት እዩ። ስለዚ ሕሉፍና ንፍለጥ፣ ሕሉፍና ተፈሊጥና ኸዓ ዝያዳ መጻኢና ክእንፍተልና ስለ ዝኾነ፣ ዝሓለፈ ሽግርን መከራን ኣብ ልዕሊ ህዝብና ድማ ብዝግባእ ክንርድኦ ኣለና። እሱ ስለ ዝተረዳእና ኢና ድማ ንዝተፈላለየ ተጻብኦታት መጸና ኣሎ። ሕጂ ብይከኣሎን ብዋርሳይን ዝሓለፈ ብደቂ ዋርሳይ እውን ሕጂ ይድገም ኣሎ እቲ ጅግንነት ማለት እዩ። ዘለኣለም እውን እንዳተደገመን እንዳተወራረሰን ዝኸይድ እዩ። ጅግንነት ህዝቢ ኤርትራስ ድሕር ትብለሉ ኣይኮንካን፣ ዘሰክፈካ እውን ኣይኮነን። ራህዋ፣ ከምዚ ትጠቕስዮ ዘለኺ፣ ካብ ቀደም ጀሚሩ ብናይ ኣሜሪካ ርእሰ ሓያላን ካልኦትን ዝተፈብረኸ፣ እዚ ህዝቢ እዚ ብዙሕ ዝሃስዩ፣ ብድሕሪ ናጽነት ድማ እፎይታ ተመንዩ ህዝቢ ኤርትራ፣ ብዘየቕስኑ ጎረቤት ከም ዝበልክዮ እፎይታ ክረክብ ኣይከኣለን፣ ኣብ ዳግማይ ኲናት ተጸሚዱ። ነዚ ኩሉ ዝመጽእ ማዕበላዊ ተጻብኦታት ግን ህዝቢ ኤርትራ እናፍሸሎን እናመከቶን እናተዓወተ ከይዱ ኣሎ። እንታይ እዩ እቲ ምስጢር ትብሊ እስኺ ከም ጓል ዋርሳይ መጠን እውን፣ እስከ ነዚ ነጥብታት እዚ ብኸመይ ኢኺ ትገልጽሎም ንተኸታተልቲ EMN? ናይ ህዝቢ ኤርትራ እንታይ መሲልካ ዮኒ፣ እቲ ቀንዲ ምስጢር ዓወቱ ኣብ መትከሉ ስለ ዝጸንዕ እዩ። ንሓደ ንጹርን ዕላማን ራእን እዩ ዝብገስ ኩሉ ግዜ ማለት እዩ። ልዕሊ ኩሉ ከዓ ውሕሉል ውድብን ውሕሉል መሪሕነትን ኣለዎ። ህዝቢ ኤርትራ ድማ ኣብ ሓድነት እዩ እምነቱ። ኣብ ዝኾነ ጉዳይ ፍልልይ ኣየርእን እዩ። ብሃይማኖት ይኹን ብኸባቢ ይኹን ብዝተፈላለየ ነገር ፍልልይ ከየርኣየ ንሓንቲ ኤርትራ እዩ ዝጽዕር። እሱ ስለ ዝኾነ እዮም ከዓኒ ስጋብ እዚ ሕጂ ዓወትና ዝተረጋገጸ ዘሎ እምበር፣ ሓያላን ሃገራት እኮኒ ኣብቲ ካልኦት ሃገራት ንሪኦ ዘለና ሲ ክፉት ቦታ ስለ ዝረኸቡ እየን ስጋዕ ምብትታን ዝበጽሓ ዘለዋ። ህዝቢ ኤርትራ ግን ክፉት ቦታ፣ ፍቓቕ ቦታ ንጸላኢ ኣየርእን እዩ። ሓድነቱ እምነቱ ገይሩ ፍልልይ ከየርኣየ ንረብሓ በይኑ ዘይኮነ ንሓፋሽን ንሓንቲ ኤርትራን ስለ ዝጽዕር፣ እዚ ወለዶ እዚ ድማ እንዳተሰጋገረ እዩ ዝመጽእ ዘሎ። እዚ እምነት እዚ ማለት እዩ። መትከል ኣለና፣ ሓቀኛ መትከልን ኣብ ጽኑዕ ዕላማን ረጊጽና፣ ነታ ዝሃቡና ሕድሪ ስውኣትና ንቕድሚት እንዳሰጎምና፣ ብልጽግትን ከምታ ንደልያን ኤርትራ ክንምስርት ንሓስብ እንተኾይንና፣ ሓድነት ስለ ዘለና እዩ፣ ስምረት ስለ ዘለና እዩ፣ ጥሙርነት ስለ ዘለና እዩ። ኣብ ዝኾነ ነገር ከምቲ ናይ ተጋደልቲ ዝነበረ ማለት እዩ፣ መትከል፣ ቆራጽነት፣ ተስፋ፣ ሓቦ፣ ኒሕ፣ ዓቕሊ ነይርዎ ምሽ? ንሕና ኸዓ ብልክዕ ህዝቢ ኤርትራ ተስፋ ኣይቆርጽን እዩ። ሓቦ ኣለዎ፣ ኒሕ ኣለዎ። ኣብ ዝኾነ ኩነታት ኢዱ ኣይህብን እዩ። ዝተፈላለየ ሽግራት እውን፣ ዝተፈላለየ ሽግራትን ተጻብኦታትን መጺዎምን ብሓድነት ሰሚሩ ተጣሚሩ እዩ ዝሓልፍ። እንታይ ዝበሃል ሕጂ ናይ ኮንፊሸስ ኣበሃህላሲ፣ ከምቲ ኣልማዝ ከይተፋሕፍሐ ዘየንጸባርቕ ውሽጣዊ ሰብኣውነትና ብዘይ መከራ ኣይኩላዕን እዩ ይበሃል። ውሽጣዊ ሰብኣውነት ናይ ህዝቢ ኤርትራ ግን ዝያዳ ኣብ ጸገም እዩ ከማን በሊሑ ዝወጽእ። ዝያዳ ጥምረቱ የሕይል። ዝተፈላለየ ብድሆታትን ሽግራትን መጺዎ ኣብ ካልእ ቀልጢፉ ኢዱ ይህብ። እቲ ጸላኢ ኸኣ ክፉት ቦታ ረኺቡ ግዳይ ህውከትን ዕግርግር ክኾኑ ንሪኦም ኣለና። ህዝቢ ኤርትራ ግን ኣብ ጸገም እዩ ዝያዳ ከማን ዝበልሕ። ኣብ ሽግር ዝያዳ ይበልሕ። ኣብ ሽግር ይተሓጋገዝ። ኣብ ዝተፈላለየ ጸገማት ኢድን ጓንትን ኮይኑ ንነገራት ትሰግር። ልዕሊ ኩሉ ዘዕውቶ ዘሎ ኸኣ ውሕሉል መሪሕነት ኣለዎ ክንብል ጸኒሕና። ርእሰ ምርኮሳ ካብ ዝኾነ ኣካል ከኣኒ ዝኾነ ተኣሽሙ ዝኾነ ሓገዝ ኣይጽበን። ሓገዝ ዘይኮነ ብውሽጣዊ ዓቕሙ ንነገራት ክሰግር እዩ ዝደሊ። ኣብ ርእሰ ምርኮስኡ። ኣብ ርእሰ ምርኮስኡ ስለ ዝገብር ራእይ ናይ ኣፍሪቃን ራእይ ናይ ዓለምን እዩ እውን ማለት እዩ። ኤርትራዊ ሲ ብጅግንነቱ ጥራይ ዘይኮነ በቲ ንሱ ዝገብሮ ንጥፈታት እውን ንሙሉእ ኣፍሪቃን ንሙሉእ ዓለምን ክመርሕ ዝኽእል መሪሕነትን ውድብን እዩ ዘለዎ። ኣብ ርእሰ ተኣማንነት ኣብ ነብሱ እዩ ዘለዎ። ንነገራት ኩሉ ነገር ብእኡን ብዓቕሉን ብተስፍኡን ብመጻኢኡ ከኣኒ ኣብ ህዝቡን ኣብ መሪሕነቱን ተመርኪሱ ስለ ዝገብሮ ኩሉ ነገር ምስጢር ዓወት ህዝቢ ኤርትራ ኣብ ዕላምኡ ስለ ዝጸንዕ ጥራይ እዩ። ካብ መትከሉ ነቕ ኣይብልን እዩ ማለት እዩ። ስለዚ ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ራህዋ፣ ስነ ሓሳብ ኤርትራ ካብ ህዝቢ ኤርትራ ሓሊፉ ንህዝቢ ኤርትራ ናብቲ ዝለዓለ ዕርገት ናይ ዓወት ኣብቂዕዎ እዩ። ኣብዚ ሕጂ እዋን ግን ስነ ሓሳብ ናይ ኤርትራ ካብ ኤርትራ ሓሊፉ ናብ ኢትዮጵያ ከይዱ፣ ካብ ኢትዮጵያ ሓሊፉ ናብ ሱዳን ሳጊሙ፣ ካብ ሱዳን ሓሊፉ ኔው ክሳብ ሶማልያ በጺሑ፣ ካብ ጻት ንጻት ኣፍሪቃ እውን እናጉላዕለዐ፣ እንዳስፋሕፈሐ፣ እንዳዓንበበ ከይዱ ኣሎ። እቲ ስነ ሓሳብ ኤርትራ እንታይ እዩ ንዝብለና ኔዋይ ዓለም ዘሎ ዋላ እቲ ዘይፈልጥ ክውንነት ናይ ኤርትራን ስነ ሓሳብ ናይ ኤርትራን፣ እንታይ እዩ ስነ ሓሳብ ናይ ኤርትራ? ከም ጓል 26 ዓመት መጠን ብኸመይ ክትትንትንዮ ንስኺ? እንታይ መሲልካዮ ንሕጂ? ከምቲ ዝበልኩኻስ ኤርትራን መጻኢ ኤርትራንሲ ኣብ ገድሊ እያ ተመስሪታ ኢለካ ነይረ ምሽ ዓንተወይ። ሕጂ ህዝባዊ ግንባር ልክዕ ኣብ ሓንቲ ቆርዓ ዓሲሉ እዩ ንህዝቢ ኤርትራን ንተጋዳላይን ናብ ሓንቲ ዕላማ ከም ዝመጽእ ገይርዎ ማለት እዩ። ሕጂ ስነ ሓሳብ ናይ ኤርትራ ኣብ ምትሕግጋዝ፣ ኣብ ሽርክነት፣ ጎረቤት ተሓላሊኻን ተሓጋጊዝካን ኣብ ዝለዓለ ደረጃ ምብጻሕ እዩ። እዚ ሕጂ ዓለማት ንሪኦም ዘለዋ ጫውጫው ዝብላ ዘለዋ እኮኒ ኤርትራዊ እንተ ደኣ ዕድል ረኺቡ፣ እንተ ደኣ ጥምርነት ገይሩ ኣብ ጎረባብቱ ናብ ካልእን ሃገራት እቲ ዲፕሎማሳዊ ነገሩ ኣጎልቢቱን የዕብዩን ናይ ምትሕግጋዝ መንፈሱ እንተ ደኣ ጽቡቕ ገይሩ ሰሪሕሉሲ ካልእ ክኸውን ይኽእል እዩ፣ እቲ ረብሓታትና እውን ኣይንረኽቦን ኢና ብዝብል ዕላማ እየን ዝተፈላለየ ጸቕጥታት ዝገብራ ዘለዋ ማለት እዩ። ናይ ህዝቢ ኤርትራ መሪሕነትን ናይ ህዝቢ ኤርትራ ዓቕልን ናይ ህዝቢ ኤርትራ መትከልን ስለ ዝፈልጥኦ ማለት እዩ። ኣብ ርእሰ ምርኮሳ ዝተመርኮሰ። እወ፣ ንሰን ከኣ እንታይ እየን ዝደልያ? ተጸባይ ረድኤት። ኩሉ ግዜ ኣብ ምጽወታ ክትነብር፣ ኣብ ምጽወታ ተነቢርካ ከኣ ግዳይ ናተን ኢኻ ክትከውን ዘለካ። ዝተፈላለየ ኣብ ምፍራስ ዝበጽሓ ሃገራት ንርእየን ኣለና ማለት እዩ። ንሰን ረብሓታተን እየን እምበረይ ንህዝቢ ኣይሓልያሉን እየን፣ እዘን ሓይላት ዝበሃላ ሃገራት ከም በዓል ኣሜሪካን ሰዓብታን ማለት እዩ። እዚ ኸኣ ብመንገዲ መን እየን ዝገብርኦ? ብመንገዲ ከደምተንን ተለኣኣኽተንን ማለት እዩ። እዚ ኸኣ ህዝቢ ኤርትራ ኩሉ ግዜ ጸኒዑ ነዚ ይፈልጦ እዩ ህዝቢ ኤርትራ። ምኽንያቱ ካብ ጥንቲ 100 ዓመት ሙሉእስ ከም ኩዕሾ እንዳተቐባበሉ እዮም ስጋብ ሕጂ ዘሳልይዎ ደለዉ። ስጋብ ሕጂ ግን ኣይተሓለለን። ስጋብ ሕጂ ኢዱ ኣይሃበን። ምኽንያቱ ይፈልጦ እዩ። ውሽጣዊ ሽርሕታት ናቶም ይፈልጦ እዩ። እዚ ህዝቢ ኤርትራ ነታ ሃገሩ ወይ ነታ ርስቱ ነታ መሬቱ የሕሊፉ ካይሃበ ኣብ ሃገሩ ጥራይ ደይኮነ ከማርሲ ንጎረቤቱን ንዓለምን እውን ጽልዋታት የሕድር ኣሎ። ኩሉ እቲ ሓሳብሲ ስነ ሓሳብ ናይ ኤርትራሲ ጽልዋታት ገይሩሲ ናባና እዮም ዝሰግሩ ደለዉ። ከም ናይ ኤርትራ ሓሳብ፣ ከም ናይ ኤርትራ ርእሰ ምርኮሳ እንተ ደኣ ጌርካ ግዳይ ጸላእቲ ክትከውን ኣይትኽእልን ኢኻ። ግዳይ እዞም ሓያላት ሃገራት እውን ክትከውን ኣይትኽእልን ኢኻ። ምኽንያቱ ብውሽጣዊ ዓቕምኻ ንስኻ ብንስኻ ንጸጋታትካ ባዕልኻ ኢኻ ክትምዝምዞ፣ ባዕልኻ ኢኻ ክትሰርሖ። ስለዚ ንጸላኢ ክፉት ቦታ ስለ ዘይትርኢ ኸኣ ዓወትካ ናይ ግድን እዩ ማለት እዩ። ስለዚ እዚ ንኸይከውን እየን ከኣ እተን ሓያላት ሃገራት ንህዝቢ ኤርትራ ከዳኽምኦ፣ ብዝተፈላለየ ሽርሕታት ናብ ዘይተደለየ ነገር ክወስድኦ ሓሲበን። እዚ ግን ክኾነለን ኣይከኣለን። ምኽንያቱ ውሕሉል ውድብ ኣለወን፣ ዘተኣማምን መሪሕነት ኣለወን ንህዝቢ ኤርትራ ማለት እዩ። ህዝቢ ኤርትራ ኸኣ ሓላል እዩ፣ ተሓላላይ እዩ፣ ሰማዕ እዩ፣ ሕድሪ ስውኣቱ ኸኣ ዘትግብር ስለ ዝኾነ በቲ ጽኑዕ መሪሕነቱን ቅኑዕ ውድቡን ከኣኒ እቲ ስነ ሓሳብ ናቱ ንመጻኢቲ ወለዶታት ጥራይ ዘይኮነ ንሙሉእ ዓለም ጽልዋታት ገይሩ ኣብቲ ዝደልዮ ደረጃ ክበጽሕ ምዃኑ ከኣኒ ዘጠራጥር የብለይን ማለት እዩ። ዝገርም እዩ። ዝኸበርኩም ተኸታተልቲ EMN፣ ምስ ጓል 26 ዓመት ዋርሳይት ራህዋ ርእሶም ወልዱ ኢና ነዕልል ዘለና። ከም ዝትከታተልዋ ዘለኹም ኣብ ባይታ ዘይወድቕ ሓይለ ሓሳባት ድማ ናባኻትኩም ተብለልና ኣላ። ዝገርም ነገር እዩ። ራህዋ፣ ናባኻ ክምለስ። ኩሉ ግዜ እንታይ ዝበሃል፣ ሓያል ህዝቢ ተደመሮ ሓያል መሪሕ ይኸውን ሓያል ሃገር። እስከ ካብ ግዜ ቃልሲ ጀሚሩ ክሳብ ሕጂ እውን ዘሎ ሓይሊ ናይ መሪሕነትና ኣብዚ ሃገር እዚ እንዳኣተኸ ብኸመይ ክትገልጽሎም ነዞም ተኸታተልቲ EMN፣ ብፍላይ ኣብ ደገ ኮይኖም ዝከታተሉና ዘለዉ ከማኺ ኮኑ ልዕሊኺ መንእሰያት ናይዚ ሃገር እዚ ብኸመይ ክትገልጽዮ? ኣብቲ ሓይሊ መሪሕነትና ኣብ ሓደ ቁራዕ ብእኩብ ዝሓስብ ብጠማሪ ኣካይዳ ነዚ ሃገር ዘኺዶ ዘሎ ሓይሊ፣ ዘኺዶ ዘሎ መሪሕነት ኣብኡ እንዳኣተኸ እስከ ራህዋ ግለጽልና። እንታይ መሲልካ ዮኒ፣ ኣብ ዝኾነት ሃገር ህዝቢ እንድዩ ዝቃለስ፣ ነቲ ህዝቢ ዝመርሕ ከኣኒ ብሉጽ መራሒ ወይ ብሉጽ ውድብ የድልየካ ማለት እዩ። ህዝቢ ኤርትራ ዝተዓወተ መጀመርታ ኣብቲ ቅድሚ መግዛእቲ ጥልያን ዝነበረ ኮኒ በብኸባቢኡ ይምክት ነይሩ። መራሒ ግን ኣይነበሮን፣ ጥርኑፍነት ስለ ዘይነበሮ ማለት እዩ። ቃልሲ መስሪቱ። ኣብ ቃልሲ ከኣኒ ኣብ ሰብዓታት ከኣ ህዝባዊ ግንባር ተመስሪታ ማለት እዩ። ኣብዚ እዩ ሕጂ እቲ ሓያል መሪሕነት መጺኡ ማለት እዩ። እቲ ሓያል ውድብ ተመስሪቱ። ስለዚ መሪሕነት ናይ ህዝቢ ኤርትራ ወይን ውድብ ህዝባዊ ግንባር ማለት እዩ፣ ኣዝዩ ብሉጽ መራሒ እዩ። ህዝቢ ምክት እዩ ልክዕ ተሓባቢሩ፣ ሓድነቱ ጠሚሩ። ነዚ ግን ዝያዳ ንመጻኢ ዘእንፍቶ ድቕልሶ ከኣ ትደሊ ኢኻ። እዚ ከኣኒ ብሉጽ መራሒ፣ ብሉጽ ውድብን ስለ ዘለና እዩ ማለት እዩ። ሕጂ ንብሉጽ መራሒ፣ ብሉጽ ውድብ እንተ ደኣ ኣልዩ፣ ዓለም ንህዝበይን ሃገረይን ዝበለ መራሒ ትፈቱን እያ። ምኽንያቱ ንረብሓታቱ ዘገልግል፣ የሕሊፉ ዘይህብ፣ ንርስቱን ንሃገሩን ባዕሉ ኣመሓዲሩ፣ ጸጋታቱ ባዕሉ መዝሚዙ፣ ንህዝቡን ንረብሓ ሓፋሽን ዝሰርሕ ስለ ዝኾነ፣ ዓለም እዚኢታት ኣይትደልዮን እያ ንሳ። ስለዚ መሪሕነት ናይ ኤርትራ ኣብነት ዝኸውን እዩ። ንህዝቢ ኤርትራ ሓሊፉ ንኻልእ እውን ክመርሕ ዝኽእል ውድብ እዩ። ዘተኣማምን እዩ ውድብና ብዘይጥርጥር። ምኽንያቱ መሪሑ ቀሊሱ ኣብ ሓደ ቆራዕ ኣብሲሉ ካብ ባዶ ተበጊሱ ንጸላኢ ብጥይቱ ብብረቱ እንዳበለ ሃገር ሃኒጹ። ሓዳሽ ኤርትራ ኣብ 91 እያ ተመስሪታ። ኤርትራ ኣይነበረትን ቀደም። በቲ ዘይሕለል መንፈሱ፣ በቲ ሓቀኛ መትከሉ ግን ናጻ ሃገር፣ ሓንቲ ኤርትራ ብደቃ ትመሓደር ኤርትራ መስሪትልና ማለት እዩ። ካብ መንጋጋ ጎበጥቲ ኣውጺኡ። እወ፣ ካብዞም ሕሱማት ኣዛብእ ዝኾኑ ጸላእቱ ኣውጺኡ ናጻ ሃገር መስሪትልና ማለት እዩ። ናጻ ሃገር ምስ ተመስረተ ከኣኒ ብሉጽ መሪሕነት ስጋብ ሕጂ ካብ 91 ስጋብ 2021 ዘለናዮ ኣዝዩ ዘገርም ወይ ዘስደምም ነገራት፣ ብዙሕ ተጻብኦታት፣ ብዙሕ ሽግራት፣ ብዙሕ ተጽዕኖታት እዩ ኣጋጢምዎ። ግን ኣብ ሓደ መትከል እዩ ዝረግጽ ኩሉ ግዜ። ተሓምባቢት መርከብና ትብል ደርፊ ኣላ። ተሓምባቢት መርከብ ግን ናብታ ትደልያ ወደብ ክትበጽሕ እንተ ደኣ ኮንካ፣ ጽኑዕ ሓባሪ ወይ ኮምፓስ የድልየካ። ስለዚ ህዝቢ ኤርትራ ድማ ኣብዚ ደረጃ እዚ በጺሕዎ ዘሎ ጽኑዕ ውድብን ቅኑዕ መሪሕነትን፣ ንረብሓ በይኑ ዘይኮነ ንረብሓ ሓፋሽ ዝውፈ መሪሕነት ስለ ዘለዎ፣ ኣብቲ ዝለዓለ ደረጃ፣ ኣብቲ ዘተኣማምን፣ ኣብቲ ንሕና ንደልዮ ደረጃ በጺሕና ዘለና ሳላ መሪሕነትና ማለት እዩ። ህዝብና ልክዕ ኣብ ውሽጢ ዝነበረ ይኹን ኣብ ወጻኢ ብጉልበቱ፣ ብፍልጠቱ፣ ብገንዘቡ፣ ብዝተፈላለየ ወፍዩ፣ ሳላ ዝወፈየ፣ ሳላ ጥሙር ሓፋሽ ከኣኒ ናጽነትና ኣውሒስና፣ ናጽነትና ከኣ ኣምጺእና። ነዚ ግን ዝጥርንፍ ከኣ ትደሊ ማለት እዩ። ስለዚ መሪሕነትና ኣዝዩ ዓቃል እዩ። ህዝባዊ ግንባር ብዘረባ ዘይኮነ ኣብ ተግባር እዩ ዝኣምን፣ ሰሪሑ ከኣ የእምን ማለት እዩ። ስለዚ ኣብዛ ስስዐ እምበር ፍትሓውነት ዘይብላ ዓለም እውን መሪሕነት ናይ ኤርትራ ወይን ህዝቢ ናይ ኤርትራ መን ምዃኑ ብተግባር ኣርእይዎም ኣሎ ማለት እዩ። ንዓለምሲ ምሂርዋን ኣርእይዋን ኣሎ። ፈትያ ዘይኮነት ካይፈተወት እውን ትቕበሎ ኣላ ማለት እዩ። ንሪኦ ኣለና፣ ኩሉ ኩነታት ይቀያየር እዩ ዘሎ። ህዝቢ ኤርትራ ሓቅስ ተረጊጻ ኣይትተርፍን እያ። ሓንቲ መዓልቲ ምውጻኣ ኣይተርፍን እዩ። ሓቅን መሪሕነት ናይ ኤርትራ ንሓቅነቱ፣ እቲ መትከሉ፣ እቲ ቅኑዕ ዕላምኡ እንከኣ ሕጂ ንዓለም ይነግራ ኣሎ ማለት እዩ። ስለዚ ህዝቢ ኤርትራ ጽኑዕ መራሒ፣ ንህዝቡ ዝውፈ መራሒ፣ ንረብሓ በይኑ ዘይኮነ ንኩላህና ዝውፈ መራሒ ብሉጽ ስለ ዘለና፣ ብሉጽ ውድብ ስለ ዘለና፣ ህዝብና ድማ ኣዝዩ ሓላልን ብርቱዕን ንፉዕን ጅግንነታዊ ታሪኽ ሕሉፉ ዘይርስዕ ስለ ዝኾነ፣ በቲ ጽኑዕ ውድብን መሪሕነቱን ተቐሊሱ ኣብቲ ዝለዓለ ደረጃን ኣብቲ ዘተኣማምን ደረጃን በጺሕና ኣለና ማለት እዩ። ራህዋ፣ ኣዝዩ ዝገርም ነገር እዩ። ህዝቢ ኤርትራ ካብ ኣርባዓታት ዝጀመረ ንተበራረይቲ ገዛእቲ ሓይልታት ስዒሩ፣ ንስርዓት ሃይለ ስላሴ ስዒሩ፣ ንስርዓት ደርግ ስዒሩ፣ ንስርዓት ወያነ እውን ስዒሩን ድሂኹን ኣብዚ ደረጃ እዚ በጺሑ ኣሎ። ናብ ዓወት ድማ በጺሑን ዳግማይ ዓወት ንኸመዝግብ ድማ ኣብ ቅድሚ ኩነት ይርከብ ኣሎ ህዝቢ ኤርትራ። እዚ እናኾነ ኣብ ደገ ብናይ ወያነ ወይጦታት ዝዝወሩ ነትኡ ዘሎ ህዝቢ ኤርትራ፣ ነትኡ ዘሎ ጭልግዕ ንእሽተይ መንእሰይ ከደናግሩ ዝውዕሉ ሓደ ሓደ ተረፍ መረፍ ናይ ታሪኽ፣ ነዚኦም ከ እንታይ መልእኽቲ ከተመሓላልፍሎም? ነቶም ኣብ ደገ ዘለዉ ወይጦታት ናይ ታሪኽ፣ ናይ ወያነ ጉጅለታት ንበሎም፣ እምበር ህዝቢ ኤርትራ ኣብ ታሪኹ ተጋግዩ ይፈልጥን እዩ። ነዚኦም እንታይ ዓይነት መልእኽቲ ተመሓላልፍሎም ከም ዋርሳይትን ከም ሓዳስ ወለዶ ጓል 26 ዓመት መጠንን? እወ፣ እንታይ መሲልካ ዮኒ? ግድን ኣብ ዝኾነ ነገር ማለት እዩ፣ ሓተላ ታሪኽ ወይ ክርዳድ ካብ ስርናይሲ ኣይሰኣንን እዩ ማለት እዩ። ሕጂ ብህዝቢ ኤርትራ ዘጠራጥር የብልናን። ኩሉ ህዝቢ ኤርትራ ወላ ባሕሪ ይስገር ወላ ናብ ዝኾነ ሃገር ይኽድ፣ ኤርትራይ ርስተይ መሬተይ እዩ ዝብል። ምኽንያቱ ሕሉፍ ታሪኽና ርኢናዮ ኢና። እቲ ናይ ሕጂ ወለዶታት እውን ኣብዚ ናይ ኮሮና እዋን እውን ርኢናዮ። ሃገረይን ህዝበይን ንነብሱ ገዲፉ፣ ካብታ ዘላቶ እዩ ህዝበይ ቀሲኑ ክነብር ኢሉ ዘለዎ ዓቕሚ ኣውፍዩ ማለት እዩ። ሕጂ ካብኡ ከዓኒ ገለ ነገር ኣይሰኣን'ዩ፣ ከምቲ ዝበልኩኻ ስርናይ ካብ ክርዳድ ኣይሰኣን'ዩ ማለት እዩ። ሕጂ ህዝቢ ኤርትራ ብጅግንነቱ ንኾርዓሉን ንሕበነሉን ኢና። እቶም ሓደ ሓደ ድማኒ ኣብ ጌጋ ኣይንበርን እዩ። ኣብ ጌግኡ ዘይመሃር ከኣ ንጥፍኣት እዩ ማለት እዩ። ስለዚ ንሃገርካን ንህዝብኻን እቲ ዝሓለፈ ዋጋ እሞ ንፍለጥ። ነቲ ካልእ ኩነታት እሞ ኩሉ ንግደፎ። ነቶም ትሕቲ መሬት እታ ዕሸል ዕድሚኦም ወፍዮም፣ ንናብራ ሓፋሽን ንረብሓ ህዝብን ዝተበገሱ ስዉኣት እሞ ንርአ። ነቲ ኩሉ ናብራ ገዲፍና። እሶም ከማርሲ፣ ንዓይ ክሕሸኒ፣ እዚ ስድራይ፣ ደቀይ፣ ናብራይ ኣይበለን። እቲ ተጋዳላይን ዋርሳይን ማለት እዩ። ዕሸል ዕድሚኡ እዩ ንሞባእ ሃገር ኮይኑ። ንመስተርሆት ሓፋሽ። እወ። ስለዚ ሕሉፍና ክንፈልጥ ኣለና። ብዝተፈላለየ፣ ብሕልፊ መንእሰያት ማለት እዩ። መንእሰያት ናይ ለውጢ ሃዋርያት እዮም ይበሃል። ወይ መንእሰይ ቀጻልነት ሃገር ዘውሕስ እዩ ይበሃል። ቀጻልነት ሃገር ዘውሕስ ተኾይኑ ግን ሕሉፉ ክፈልጥ ኣለዎ። ሕሉፍና ብዝግባእ ክንፈልጥ ኣለና። ሕሉፍና እንተፈሊጥና ከዓ ምስ ዝመጸ ንፋስ ክንነፍስ ኣይንኽእልን ኢና ማለት እዩ። ምኽንያቱ ሕሉፉ ዝዝክር እዩ ናበይ ከም ዝኸይድ ዝፈልጥ ክንብል ጸኒሕና። ሕሉፍ ታሪኽና እንተ ደኣ ፈሊጥና ድማ በዞም ዝተፈላለዩ ነገራት ብወያነን ሰዓብቱን ክኸውን ይኽእል፣ ዝተፈላለዩ ሰኣን ኣፍልጦ እውን ናብ ዝተፈላለየ ነገር ዝኸዱ ክህልዉ ይኽእሉ እዮም። ግን እቶም በጃ ህዝብን ሃገርን ዝተወፈዩ ስውኣት እንዳዘከርና ንቕድሚት እሞ ንርአ። ምስ ዝመጸ ንፋስ ካይንነፍስ ከኣኒ ታሪኽና ንፍለጥ። ህዝቢ ኤርትራ ንኾርዓሉን ንሕበነሉን ስለ ዝኾነ ኸኣ ሓደ ሓደ ዘሰክፉና ኣይኮኑን። ምስ ግዜ ክመሃሩ እዮም፣ ናባና እውን ክምለሱ እዮም። ምኽንያቱ ህዝቢ ኤርትራ ንርስቱን መሬቱን የሕሊፉ ዘይህብ ስለ ዝኾነ ማለት እዩ። ዝኸበርኩም ተኸታተልትና፣ ኣዝዩ ዝገርም ነገር እዩ። ታሪኽና ንወከስ፣ ንድሕሪት ንመለስ፣ ሕሉፍ ንወከስ። ኣዝዩ ተንካፊ ነጥብታት እያ ትውሕዘልና ጸኒሓ ራህዋ። ታሪኽ ሓርነታዊ ቃልስና እውን ምስ እንምልከት፣ ብዝኾነ ይኹን ነቓዕ ዘይፈጥር ሓይሊ ምስቲ ኩሉ ጅግንነታዊ መዳይ ታሪኽ እናሰርሐ እዩ ናጽነት ኣጓናጺፉ። ኣይኮነን ክፈላለሲ፣ ኣብ ግዜ ሓርነታዊ ቃልስና ካበይ መጺኻ፣ መን ኢኻ፣ ከመይ ኢኻ ንዝብል ሕቶታት ንዘቕርብ ሓደ ብድሑርነት፣ ብፍሉይ ነገር ዘቕጽዕን ዘጥምትን ዝነበረ ፍጻሜ ታሪኽ እዩ። ኣብ ደገ ዘለዉ መንእሰያትና ድማ፣ ኩሉ ሓፋሽ ህዝብና ብኸምዚ ዓይነት ፍልልያት ጥቕኡ ከማን ክቐርብ የብሉን። እዚ ሃገር እዚ ብረቂቕ ሓድነታዊ ጽምዶ ዝተረጋገጸ ሃገር እዩ እያ ክትብለና ጸኒሓ ራህዋ ጓል 26 ዓመት። ዝገርም ፍጻሜ ታሪኽ እዩ። ራህዋ፣ ናብ ምጥቕላል ገጽና እስከ ክንከይድ። በዚ ኣጋጣሚ እዚ ምስዚ ልዒልናዮ ዘለና ዛዕባ፣ ኤርትራ ዋርሳይ ዝወለዶ ዋርሳይ ዝተረከባ ሃገር ንብል ኣለና እሞ፣ እንታይ ዓይነት መልእኽቲ ከተመሓላልፍ ትደሊ በዚ ኣጋጣሚ እዚ? ኦኬ። እንታይ ይብል ዮኒ መሲልካ? መጀመርታ፣ ከም መንእሰይ ማለት እዩ። ከም መንእሰይ እንታይ እዩ ተራና ክንብል ኣለና ቅድም። መንእሰይ ኣብዚ ሕጂ እዋን ተርኡ እንታይ እዩ? ተራ መንእሰይ ምህናጽ ሃገር ቀሊል ኣይኮነን። ኣብ ኲናት ወይ ኣብ ገድሊ ጥራይ ኣይኮንካን መስዋእቲ ትኸፍል፣ ኣብ ህንጸት ሃገር እውን መስዋእቲ ትኸፍል ኢኻ ማለት እዩ። ስለዚ ሃገር ዝሓተተትና ኩሉ ነገር ንክንከፍል ድሉዋት ክንከውን ኣለና ማለት እዩ። ሃገርና ኣብ ሽግራ ይኹን ኣብ ራህዋኣ ኣለናልኪ ክንብላ ኣለና። ክንብላ ኢና ከኣ ብዘይጥርጥር ማለት እዩ። ምክንያቱ ታሪኽ ህዝቢ ኤርትራን ጅግንነት ህዝቢ ኤርትራን እንዳተወራረሰ እዩ ዝኸይድ ማለት እዩ። ስለዚ ኣብ ውዑይን ዝሑልን፣ ኣብ ጽንኩርን ኣብ ቅሳነትን፣ ኣብ ኩሉ ነገራ ማለት እዩ፣ ኣለናልኪ ሃገረይ፣ ኣለናልኪ መስመር። ልክዕ ነቶም ስውኣትና ሕልሞም ከነስምር፣ ራእይኦም፣ እቲ ዝተበገስሉ ዕላማ ኣብቲ ዝለዓለ ደረጃ ከነብጽሖም፣ ቅሰኑ፣ ኣለናልኩም ንብሎም ኢና ወትሩ። ብተግባር እውን ይሰርሕ ኣሎ ህዝቢ ኤርትራ ማለት እዩ። ንርእዮ ኣለና፣ ዝተፈላለየ ተጻብኦታት ክመጾ ይኽእል፣ ኣብ ህንጸት ሃገሩ ይኹን ኣብ ዝተፈላለየ መንእሰይ ኣብ ኩሉ ኣብ ውሽጢ ሃገር ይኹን ኣብ ወጻኢ ይኹን ሓፋሽ ህዝብና ይጽዕርን ብዘይ ምሕላል ይጽዕር ኣሎ ማለት እዩ። ስለዚ ነቶም ዋጋ ከፊሎም ዘምጽኡልና ስውኣት ሕድርኹም ከነተግብር፣ ራኢኹም ከነስምር፣ ሕልምኹም ከነግህድ ኣብ መስመርኩምን ኣብ ኣሰርኩምን ኣለና። ቅሰኑ ንዘለኣለም ክንብሎም ንደሊ። ነቲ ዋጋ ከፊሎም፣ ሰንኪሎም፣ ካብ ብሱል ጥረ ወጺኦም እውን ስጋዕ ሕጂ ካይተሓለሉ ዝቕልሱና ዘለዉ ኣያታትና፣ መሪሕነትና፣ ውድብና፣ ተጋደልትና ኩሎም፣ ኣዴታትና እውን ማህፀነን ንኤርትራ እየን ወፍየን፣ ብዘይ ውላድ ዝተረፋ ኣለዋ ሃገረይ ስለ ዝበላ ማለት እዩ። ነዚአን እውን ክብሪ ይሰማዓኩም ኣብቱም ጀጋኑ፣ እንቋዕ ካባኹም ተፈጠርና፣ ኣለናልኩም ኣብ ኣሰርኩም። ኤርትራና ድማኒ ኩሉ ግዜ ከቢራን ተሓፊራን ክትነብር እያ። ኣብቲ ዘተኣማምን ደረጃ በጺሕና እውን ስለ ዘለና ምንም ዘጠራጥር ነገር የብልናን። ኤርትራ ኣብቲ ዝለዓለ ብራኸ፣ ኣብቲ ዝለዓለ ጥርዚ ከነብጽሓ ኢና። ኩላህና ተሓባቢርና፣ ከምቲ ናይ ቀደምና ስምረትና የሐይልና፣ ሓድነትና እምነትና ጌርና ማለት እዩ። ፍልልይ ከየርኣና፣ ንጸላእ ክፉት ቦታ ከየርኣና ኣብዚ ደረጃ እዚ በጺሕና ኣለና። ስለዚ ካብዚ ደረጃ እዚ፣ ካብዚ ሕሉፍ ታሪኽና እውን ስለ ንፈልጥ ዘለና፣ ንቕድሚት ብዝበለጸ እምበር ንድሕሪት ንብለሉ ኣብነት የለን። ኣብ ውዑይን ዝሑልን ድማ ኣለናልካ ሃገርና፣ ቅሰኑ ሰማእታትና ኢና ክንብል ንደሊ። ኩሉ መንእሰይ ከኣ በብቲ ዝተዋፈሮ ማለት እዩ። መንእሰይ ተረካቢ ሃገር እዩ፣ ኣውሓሲ ሃገር እዩ፣ ቀላሲ እዩ ይበሃል። ናይ ለውጢ ሃዋርያት እውን ክንብል ጸኒሕና። ናይ ለውጢ ሃዋርያት ንክንከውን ዘብቅዓና ግን እንታይ እዩ? ናይ ዕላማ ሰባት ክንከውን ኣለና። ሕሉፍና ክንፈልጥ ኣለና። ታሪኽ ስውኣትና ድማኒ ኣጆኹም ኣለናልኩም ኢልና ንቕድሚት ክንስጉምን ክንጽዕርን ኣለና ማለት እዩ። ሕሉፉ ዝፈልጥ ናበይ ከም ዝኸይድ ይፈልጥ ክንብል ጸኒሕና። ህዝቢ ኤርትራ ድማ ኣብዚ ናይ 100 ዓመታት መኸትኡ ካብ ሽግር ናብ ሽግር፣ ብድሆታት ናብ ብድሆታት፣ ብድሆታት እውን መሊሱ ናብ ዕድላቱ እናቐየረ ዝመጸ ህዝቢ ስለ ዝኾነ፣ በዚ ሕብረተሰብ እዚ ዝሓለፍና ካብ ኮንና ከኣኒ ንሪምናን ንርስትናን ኣለናልኪ። ከምቲ ሸኽ ኢብራሂም ሱልጣን ዝበሎ ኣብታ ናይ ቀጽሪ ናጽነት ዝበልኩኻ፣ ስለ ርስትናን ስለ ዛንታ ኣቦታትናን ኣቦሓጎታትናን ኢልና ንዘለኣለም ኤርትራና ኣለናልካ ኣብ መስመር ቅሰኑ ስውኣትና ኢልና ኣብ ዝለዓለ ደረጃ ከነብጽሓ ኢና። ብዘይ ጥርጥር እውን ከነብጽሓ ኢና። ኣብ ውሽጢ ሃገርን ኣብ ወጻእን ዝነብር ህዝብና እውን ጅግና እዩ፣ ዘይሕለሎ እዩ። ኣብቲ ዝለዓለ ደረጃ ክበጽሕ ምዃኑ እውን እዚ መድረኽ እዚ የርእየና ኣሎ። ሓቅነት ህዝቢ ኤርትራ ንዓለም እንዳተጋህደሉ ይኸይድ ኣሎ። ሳላ ብሉጽ መሪሕነቱ ማለት እዩ። ራህዋ፣ ወዲእና እንዲና ጸኒሕና፣ ኣብ መወዳእታ ግን ሓንቲ ሕቶ ንኽሓተኪ ቀሲብክኒ። እዚ እንታይ እዩ? ቀደም ኣብ ግዜ ሓርነታዊ ቃልስና ድምጺ ሓፋሽ ንጸላእትና መርዚ ምስ ኮነቶም፣ ንድምጽና እውን ተኲሶምሉ ተጻባእትና። ድሕሪ ናጽነት ድማ ሳዋ ምስ ተመስረተት፣ ንጸላእትና ሳዋ እውን በቲ ተፍርዮ ዝነበረ መንእሰይ፣ በቲ ገብሮ ዝነበረት ጽፉፍ መልማል ቅስሞም ምስ ኣምከኸቶም ንጸላእትና፣ ንሳዋ እውን ተኲሶምላ እዮም ጸላእትና፣ ጭፍራ ወያነ፣ ልክዕ ንምዃን ማለት እዩ። ሳዋ ንዓኺ እንታይ ፍሉይ ትምህርቲ እያ ኣስኒቓትኪ ሓሊፋ? ብኣ ክንዛዝሞ ሎሚ። ሳዋ ሓንቲ ነጥበ መቐይሮ ናይ ህይወት ትገብረልካ። ሳዋ ተዘይትምስረት ኣብ 94ሲ ህላውነትናስ ኣብ ምልክት ሕቶ ምኣተወ ንብል። ግን ህዝባዊ ግንባር ኣርሒቑ ይሓስብ እዩ። ኣብ ሎሚ ኮይኑ ንጽባሕ ስለ ዝሓስብ ሳዋ መስሪትዋ። ጸላእትና እውን እዚ ውሕስነት ናይታ ሃገር ኣብ ሳዋ ዝፈሪ ዘሎ መንእሰይ ስለ ዘረጋገጹ እዮም ንሳዋ መንጸሮር ኮይናቶም ደላ ስጋብ ሕጂ ኣንጻራውን ዝብገሱ ዘለዉ ማለት እዩ። እምበር ሳዋ ንህዝቢ ኤርትራ ኣብ ሓደ ቁራዕ ተብስሎ። ካብ ኩሉ ብሄራት፣ ካብ ኩሉ ዞባታት፣ ካብ ዝተፈላለየ ስድራታት ኣብ ሓንቲ ቁራዕ ኣብሲላ ብሓድነት ጠሚራ ሃገርን ሃገራውነትን ተፍልጥ፣ ታሪኽካን ሕሉፍካን ኣመዛዚንካ ከም ትኸይድ ትገብር፣ ልክዕ ኣብ ሓደ መስመር ተእትወካ ቦታ ስለ ዝኾነት፣ ሳዋ ንዓይ ዓቢ ነጥበ መቐይሮ ኣብቲ ውልቃዊ ህይወትካ ጥራይ ዘይኮነ፣ ኣተሓሳስባ ኣብ ልዕሊ ሃገርካ ዘለካ ፖለቲካዊ ኣረኣእያኻ እውን ትቕይር እያ ማለት እዩ። ስለዚ፣ ዝተፈላለዩ ጸላእትና ቀንዲ ዕላምኦም ሳዋ ዝገብርዋ ዘለዉ፣ ኣብ ሳዋ ዝፈሪ ዘሎ መንእሰይ ውሕስነት ሃገር ዝኸውን ዘሎ፣ ኣብ ሳዋ ዝፈሪ ዘሎ መንእሰይ ኣብቲ ህንጸት ሃገር ዝሳተፍ ዘሎ፣ ኣብ ሳዋ ዝፈረየ መንእሰይ ኣብ ዝተፈላለየ ቦታታት ዲናሞ ናይ ሃገር ዝኸውን ዘሎ። ብልክዕ። መንእሰይ ከኣ ለዋጢ ሓይሊ፣ ኣብ ለውጢ እዩ ዝኣምን። ኣብ መን ይበስል ኣሎ? ኣብ ሳዋ እዩ ዝበስል። ኣብ ኩሉ ቤት ጽሕፈታት ተሪኢኻ፣ ኣብ ኩሉ ግንባራት ዘለዉ፣ ስጋብ ሕጂ ዘውሕስዋ ዘለዉ ብሳዋ ዝሓለፈ መንእሰይ እዩ ማለት እዩ። ስለዚ ሳዋ ንሓደ ሰብ ጥራይ ዘይኮነ፣ ንሙሉእ ሓፋሽ ኣብ ሓደ ኣብሲላ፣ ንቕድሚት ተሰጉም፣ ፖለቲካዊ ኣረኣእያኻን ሃገርን ሃገራውነትን እተቕስም ቦታ ስለ ዝኾነት፣ ሳዋ ኣብ 94 እንቋዕ ተመስረተት፣ ውሕስነት ሃገርና እውን ብኣኣ እዩ ተረጋጊጹ ማለት እዩ። ስለዚ ብሳዋ ድሕር ሓሊፍካ ኣብቲ ውልቃዊ ህይወትካ ብዙሕ ለውጢ ኢኻ ተርኢ። ኣብ ውልቃዊ ህይወትካ ጥራይ ዘይኮነ፣ ኣብቲ ኣብ ልዕሊ ሃገርካ ዘለካ ኣረኣእያ፣ ፖለቲካዊ ንቕሓትካ ኣማዕቢላ፣ ሃገራውነት ከም ትቐስም ትገብረካ ብልጽቲ ቦታ እያ። ኤርትራስ ኣብ ሳዋ ክትረኽባ ትኽእል ኢኻ። ሽዱሽተ ዞባታት ካይዘርካ ማለት እዩ። ስለዚ እቲ ብሉጽ ኣወዳድባ፣ ብሉጽ መሪሕነትካ ኣብቲ ውሽጢ ሳዋ ኣሎ። ሳዋ ንዓይ ዓባይ ነገር እያ። ነጥበ መቐይሮ ናይ ህይወት ትገብር እያ እውን። ሳላኣ ከኣኒ ሃገርና ውሒሳ፣ ሳላኣ ከኣ ሃገርና ትህነጽ ኣላ ማለት እዩ። ስለዚ ሳዋ ፍልይቲ ቦታ እያ። ኣዝያ ነጥበ መቐይሮ ትገብር፣ ኣብ ልዕሊ መንእሰያት ስሒላ በሊሑ ተሳሒሉን ከም ዝወጽእ ትገብር ስለ ዝኾነት፣ ሳዋ እታ ብልጽቲ ቦታ ናይ ኤርትራ፣ መንእሰይ ዝፈርየላ፣ ኣብ ሓደ ቁራዕ ዝበስለላ፣ ብዙሕ ጅግንነት ካብ ሳዋ ዝፈረዩ እዮም። ኣብ ቀዳማይ፣ ካልኣይ፣ ሳልሳይ ወራራት ዝተፈላለየ ጅግንነታት ኣርእዮምና ማለት እዩ። ስቲል ክሳብ ሕጂ ትማል። ካብኡ ዝፈረዩ እውን ስጋዕ ሕጂ ዝመጸና ዝነበረ፣ እዚ ኣብዚ ቁሩብ ግዜ ወራራት እውን ካብኡ ዝወጹ እዮም ተኣምር ዝገብሩ ዘለዉ ማለት እዩ። ስለዚ ሳዋ ብልጽቲ፣ ወዳቢት፣ ጠርናፊት፣ ሓድነት ትምስርት፣ ኩሉ ነገር እያ ሳዋ ማለት እዩ። ኣፈልፋሊት ቀጻልነት ወለዶታት። ቀጻልነት ወለዶታት እውን ክትነብር እያ፣ ብዙሕ ነገር እውን ከተፍርየልና ማለት እዩ። ጽቡቕ ራህዋ። ኣዝዩ ዝገርም እዩ። ዝኸበርኩም ተኸታተልቲ EMN፣ ዋርሳይት ራህዋ ርእሶም ወልዱ፣ ሓንቲ ካብቶም ኣብ ውሽጢ ማዕከናት ዜናታት ናይዛ ሃገርና ኣብ ንኸፍቶ ናይ ክፉት ናይ ዘተ መድረኽ፣ ካብቶም ብቐጻሊ እናተሳተፈት ናብቲ መድረኽ ሓሳባታ ድማ ኣብ ባይታ ዘይወድቁ ዋርሳይ ወይ ዜጋ እያ። ንሎሚ ድማ ምሳኻትኩም ምስ ተኸታተልቲ EMN ክነራኽባ ተቐሲብና ኣለና ማለት እዩ። ብዝኾነ ብዝሃበትና ሓበሬታ እንዳመስገና ንራህዋ፣ ተኸታተልቲ EMN እውን ብዘቕረብናልኩም ትሕዝቶ ዓጊብኩም ክትኮኑ እምነትና እዩ። በዚ ድማ ንሎሚ ምስ ዋርሳይት ራህዋ ርእሶም ክንገብሮ ዝጸናሕና ዕላል በዚ ንዛዝም ኣለና። ደጊምና ንስለ ምክትታልኩም ኩልኹም ተኸታተልቲ EMN ነመስግን። ንዋርሳይት ራህዋ ድማ ኣገናዕ ንብላ። ምሳኻትኩም ዝጸናሕና ኣዳላውን ኣቕራብን እዚ መደብ ዮናስ ኣብርሃም ገርኣልፋ እየ። ሰኣልትና፣ ፊት ንፊተይ ብቕድመይ ዘሎ ሰሎሙን ደበሳይ እዩ። ብጸጋማይ ወገን ካሜራ ሒዙ ዘሎ ድማ ሚኪኤል ህዝቅያስ ኢና። ክሳብ ከም ሎም ብፍልይ ዝበለ ትሕዝቶ እንመጸኩም ኩልኹም ተኸታተልቲ EMN ኣዚና ኢና ነፍቅረኩም። ክሳብ ዳግማይ ብኻልእ ትሕዝቶ ንራኸብ ኣብ ዘዘለናዮ ብሩክ ቅነ ተኸታተልቲ EMN።